ሰላም ተኸታተልቲ ሶይራ ስኮፕ፣ ከመይ ቀኒኹም? ሎማዓንቲ ክነግረኩም ደልየ ዘለኹ ብዛዕባ ምንጋርን ዘይምንጋርን እዩ። እቶም ዘይትነግሩ ሰባት ዘይምንጋርኩም ዘምጽኦ ሳዕቤን ክትፈልጡ ምስ እትደልዩ፣ ኤረሉል ንመርሃዊ ከይነገረቶ ወጻኢ ሃገር ገይራ ሓዳር ትገብር እሞ፣ ሃንደበት ናብ ኤርትራ ምስ ተመልሰት ኣብ ኤርፖርት ጎፍ ትብሎ። ተራኺብና ዶ ጎፍ ዶ ኢልክኒ ኢሉ ድማ ደሪፉላ። ተራኺብና ዶ ጎፍ ዶ ኢልክኒ፣ እሞ ኸ ደኣ እንታይ ኺተመኸ። ብድሕሪኡ ምስ ተራኸቡ፣ ኩሉ ነገር ኣብ ውሽጣ ገይራቶ ስቕ ስለ ዝበለት፣ ምስ ነብሳ ትበኣስ፣ ምስ ሰብኣያ ትበኣስ፣ ኣይ ምስ መርሃዊ ቀሲና፣ ኣይ ምስቲ በዓል ሓዳራ ቀሲና። እቲ በዓል ሓዳራ ከማን ንርእሲኡ ኣማሪሩሲ፣ "ክፈትሓኪ ዶ ጓለይ?" ኢሉ ተዛሪብዋ ነይሩ። እንታይ ኢኻ ክትገብር? እንታይ ኢኻ ሰብ ጌርካኒ? ክፈትሓኪ ዶ ጓለይ? ካብ መጀመርትኡ ኤረሉል ንመርሃዊ ነጊራቶ ነይራ እንተትኸውን፣ ዘይምነገርክኒ ኢሉ ከማን ኣይምደረፈን። ስለዚ ኣሕዋተይ፣ እዚ ካብ ኮነ ሽግር ናይ ዘይምንጋር፣ ንንገር ደኣ ንንገር። ኣሕዋተይ፣ እስከ ንንገር፣ እስከ ተነጋገሩ፣ እስከ ተነጋገራ፣ እስከ ንነጋገር፣ እስከ ንገርግሩ። እዛ ዘይምነገርክኒ ትብል ደርፊ ናይ ድምጻዊ መርሃዊ ተወልደ ኣብ ባህግና ቲቪ ኣላትኩም፣ ስምዕዋ ኢኹም፣ ኣስተማቕርዋ ኢኹም። ዝኾነ ርእይቶ ተለኩም ድማ ኣብ ቦታ ኮመንት ጸሓፉልና ኢኹም። ደሃይ ሃሎ ኣለኹ በሊ፣ ብዙሕ እዩ ዘሎ ደሃይ ክዝደሊ። ካልእ ቅድሚ ሓደ ሰሙን ኣብ ባህግና ቲቪ ዝተዘርግሐት ልቢ ብዙሕ ሰማዒ ዝተንከፈት ደሃይ ሃቢ ትብል ደርፊ ናይ ድምጻዊ መንእሰይ ኣሌክ ተወልደ እውን ወጺኣ ኣላ። እዛ ደርፊ እዚኣ ኣዝያ ጥዕምትን ተንካፊትን ከም ምዃና መጠን፣ ድምጻዊ ኣሌክ እውን ከምዚ ዓይነት ደርፊ ኣብ ሓድሽ ስርሑ ሒዙ ምምጽኡ ደገፍን ምትብባዕን ኣይፈለዮ። ደሃይ ሃሎ ኣለኹ በሊ፣ ብዙሕ እዩ ዘሎ ደሃይ ክዝደሊ። ሙዚቃ ዓለም ለኻዊ ቋንቋ ክበሃል ሓቂ እዩ። ሙዚቃ ኣብ ዓለም ካብ ዘለዉ ኣገደስቲ ባእታታት ሓደ እዩ። ሙዚቃ ንሓንቲ ሃገር ወይ እውን ንሓደ ማሕበረሰብ ፖለቲካዊ፣ ባህላዊ፣ ስነ ምግባራዊ ኣጠማምታኣ ክተመሓላልፍ ይሕግዛ። ንኣብነት ክንደይ ካባና ኣለና ትርጉሙ ዘይንፈልጦ ደርፊ ክንደርፍ ንውዕል። ስለዚ ናይ ሓንቲ ሃገር ሙዚቃ ካብታ ሃገር ወጻኢ ክስማዕ እንከሎ ናይታ ሃገር ቋንቋ፣ ባህሊ ብኡ መንጽር ምስ ዓለም ይላለ ኣሎ ማለት እዩ። ሙዚቃ ኣብ ደቂ ሰባት ከ እንታይ ዓይነት ጽልዋ ኣለዎ ኢልና ምስ ንሓትት፣ ስምዒት ደቂ ሰባትን ሙዚቃን ፍሉይ ስጥመት ስለ ዘለዎ፣ ክንዘናጋዕ ተደሊና፣ ክንዛነ ተደሊና ሙዚቃ ኢና ንሰምዕ። ንኣብነት፣ ሓጒስናሉ ብዘለና ግዜ ሙዚቃ ወሊዕና መሊስና ሓጎስና ክንገልጽ ንኽእል። ሓዚንናሉ ብዘለና ግዜ ድማ ዝርድኣና ሰብ ምሽ ንስእን ወይ እውን ምስ ሰብ ምዝራብ ምሽ ቅጭ ይመጸና፣ ብሙዚቃ ጌርና ስምዒታትና ክንገልጽ ንኽእል። መብዛሕትአን ሃገራት ነዚ ተረዲኤን ኣብ ምምዕባልን ምፍራይን ናታተን ሙዚቃ ገዚፍ ባጀት እየን ዘውጽኣ። ዝቐለለን ዝቐረበን ኣብነት ድማ ደቡብ ኮርያ። ኮርያን ዌቭ ማለት ኮርያዊ ማዕበል ኣብታ ሃገር እኳ ሃልዩ እዩ ዝበሃል፣ ንዓለም ሙሉእ ዘበራበረ ማዕበል ናይ ስነጥበብ እዩ። ኣብ ማእከል ናይዚ ማዕበል ድማ ኮርያን ፖፕ ማለት ኮርያዊ ሙዚቃ ይርከብ። እዚ ኮርያን ዌቭ ንኽዓቢ ክልተ ዕቑድ ወሲዱሉ። ኣብዚ መወዳእታ 5 ክሳብ 10 ዓመታት ድማ ኣዝዩ ዓቢ ምዕባለን ህቡብነትን ኣጥርዩ። ነቲ ናይታ ሃገር ኢንዳስትሪ ናይ ሙዚቃ ድማ ናይ 5 ቢልዮን ዶላር ኢንዳስትሪ ገይርዎ ማለት እዩ። ብኸመይ እዩ ኣብዚ ደረጃ እዚ በጺሑ እንተኢልና ድማ፣ ቀዳማይ ኬፖፕ ዝማዕበለሉ ግዜ ኣብ ግዜ ሶሻል ሜድያ ድሕሪ 2000 ዓመተ ምህረት ስለ ዝኾነ፣ ስርሓቶም ምስ ዓለም ከላልዩ ኣዝዩ ቀሊሉሎም። በብቑሩብ ምስ ግዜ እውን ኣብ ሶሻል ሜድያ ጥራይ ዘይኮነ፣ ኣብ ናይ ካልኦት ሃገራት ቴሌቪዥንን ማዕከናት ዜናን ኣዝዮም ክዕብልሉ ጀሚሮም። ካልኣይ፣ እቶም ኣንፈት ናይ ደርፍን ሳዕስዒትን ዘለዎም ሰባት ካብ ግዜ ቁልዕነቶም ጀሚሮም ኣብቲ ነቲ ኢንዳስትሪ ተባሂለን ዝተሰርሓ ትካላት ይጥርነፉ እሞ፣ ካብ ሽዑ ጀሚሮም ትሬኒንግ እናገበሩ ናይ ቮካል፣ ናይ ሳዕስዒት ይዓብዩ። ሽዑ ደቂ 18፣ 19 ምስ ኮኑ በብጉጅለ ይጥርንፍዎም፣ በቲ ዓይነት ሕብሪ ናይ ድምጾም፣ ሳዕስዒቶም፣ ስታይሎም፣ ከምኡውን መልክዖም ሪኦም ማለት እዩ። ነዚ ንኽሓልፉ ግን ኣዝዩ ብዙሕ መስርሕ እዩ ዘካይደሎም። ገለ ገለ ካብኣቶም እውን ኣብቲ መስርሕ ይጻረዩ ማለት እዩ። ከም ውጽኢቱ ድማ ናይ ኮርያ ኢንዳስትሪ ሙዚቃ ካብ ናይ ዓለም ሙሉእ ፍሉይ ዝገብሮ፣ ካብቶም በይኖም ብውልቂ ዝደርፉ፣ እቶም ብጉጅለታት ዝደርፉ ኣብ ዓለም ሙሉእ ዝያዳ ተጠላብነትን ተፈታውነትን ክረኽቡ ጀሚሮም። ንኣብነት ከም ብላክፒንክ፣ BTS፣ ኤክሶ ዝበሃሉ ጉጅለታት ዓለም ለኻዊ ኣዝዩ ፍሉይ ፍትወትን ተጠላብነትን ዘለዎም። ሳልሳይ ደረጃ ኬፖፕ ዝሰርሕዎ ዓይነት ሙዚቃ ኣዝዩ ካቺ ወይ ድማ ተደጋሚ ብምዃኑ ንኽትሕዞሲ ደጋጊምካ ምስማዕ ኣየድልየካን እዩ። ነቲ ግጥምን ዜማን ኣብ ምስራሕ ድማ ኣዝዮም ብዙሓት ሰባት እዮም ዝሳተፉ። ንኣብነት ንሓንቲ ግጥሚ ንኽጽሕፉ ዳርጋ ልዕሊ ሓሙሽተ ሰባት ዝኾኑ ዝሳተፍሉ ግዜ ኣሎ። ጎኒ ጎኒ ጽባቐ ናይቲ ደርፊ ኣድህቦ ዝወሃቦም ነገራት እንተለዉ ድማ ኣከዳድናን ስታይልን ናይቶም ጉጅለታት፣ ስሙር ሳዕስዒትን ምንቅስቓሳትን፣ ብዓቢኡ ግን እቲ ሙዚቃዊ ቪድዮ እዩ። Hold up. 하지마 느낌이. ምዕባለ ሙዚቃዊ ቪድዮ ክሊፓት ከመይ ይመስል? ነዚ ንኽንርኢ ቁሩብ ንድሕሪት ተመሊስና ናብ 90ታት ክሳብ መጀመርያ 2000 ዝነበረ ሙዚቃዊ ቪድዮ ክሊፓት ወይ ድማ ሚውዚክ ቪድዮስ ክንርኢ ኢና። ኣብቲ ሽዑ ዝስራሕ ዝነበረ ክሊፓት ነቲ ሽዑ ዘውፅዎ ዝነበሩ፣ እቶም ናይ ሽዑ ደረፍቲ ነቲ ሽዑ ዘውፅዎ ዝነበሩ ደርፍታት ዝድርዕ ወይ ድማ ኣድቨርታይዝ ዝገብር እዩ ነይሩ። ምኽንያቱ ኣብቲ እዋን እቲ ዝኾነ ደራፋይ ብደረጃ ኣልቡም ወይ ካሴት እዩ ዝሰርሕ ነይሩ ማለት እዩ። ኣልቡሙ ረሊስ ይገብራ፣ እቲ ደራፋይ ድማ ቀንዲ ኣድቨርታይዝድ ወይ ድማ ብራንድድ ዝኾነሉ ሜድያ ወይ ፕላትፎርም ወይ ድማ ባይታ ሬድዮ እዩ ነይሩ ማለት እዩ። ኣብቲ እዋን እቲ ደርፍታት እዩ ዝግደስ ነይሩ ሰብ፣ ብዙሕ ኣብ ክሊፓት ወይ ድማ ኣብ ዝረአ ቪድዮ ብዙሕ ተገዳስነት ወይ እውን ብዙሕ ኢንቨስትመንት ይወፁ ኣይነበረን። ኣብቲ እዋን እቲ ሓደ ህቡብ ጋዜጠኛ ንሓደ ደራፋይ እንድሕር ዳ ኣብ ሬድዮኡ ኣወዓዊዑ ኣምፂሉ፣ እቲ ደራፋይ ብኡ መንፅር ድማ ብዙሕ ሰማዕቲ ይረክብ ነይሩ ማለት እዩ። ኣብቲ እዋን እቲ ድማ ካብ ሬድዮ ሓሊፎም ቪድዮ ክሊፓት እውን ይሰርሑ ነይሮም እዮም፣ እቶም ናይ ሽዑ ደረፍቲ ማለት እዩ። ካብቶም ዝዘርግሕወን ኣልቡማቶም ወይ ካሴታቶም እተን ጽቡቕ ተሰማዕነት ዝረኸባ ደርፊ ድማ ብመልክዕ ቪድዮ ክሊፕ የዳልውዎን ነይሮም። እቲ ክሊፕ ክስራሕ ከሎ ድማ ብኣዝዩ ገጅፍ ባጀትን ብኣዝዮም ዓበይቲ ክኢላታት ቪድዮ ሜከርስ ድማ የስርሕዎ ነይሮም። ስለዚ እቲ ሜቶድ ኦፍ ብራንዲንግ ድማ ብኦድዮ ተበጊሱ እዩ ናብ ቪድዮ ዝኸይድ ነይሩ። ስለዚ ኦድዮ ቪዥዋል ኢንዱስትሪ እዩ ነይሩ ኣብቲ እዋን እቲ። ሓደ ደራፋይ ቀንዲ ከሐይሎ ዘለዎ ባእታ ድማ ኦድዮ ኮይኑ፣ ተወሳኺ እተን ፍቱዋት ደርፊ ድማ ብቪድዮ ክሊፕ ይሰርሐን ነይሩ። ብድሕሪኡ ግን እቲ ኒው ኤጅ ወይ ኒው ኤራ ዝበሃል መፅዩ ማለት እዩ። እሱ ድማ ዘበነ ዲጂታል ማርኬቲንግ ዝበሃል እዩ። ኣብቲ እዋን እቲ ኣካይዳ ኮምፕሊትሊ ተቐይሩ፣ እቲ ዝነበረ ኣሰራርሓ ድማ ሙሉእ ብሙሉእ ሪፎርምድ ኮይኑ ወይ ድማ ተመዓራርዩ ማለት እዩ። ዝነበረ ዓይነት ኣሰራርሓ ካሴታት እናሸጥካ፣ ኣልቡማት እናሸጥካ ዝነበረ ሙሉእ ብሙሉእ ናብ ኢንተርነት ኮይኑ ማለት እዩ። ዝርግሐኻ ኣብ ኢንተርነት ሰባት ዝርእዩልካ ብመልክዕ ኢንተርነት ወይ ድማ ዘበነ ዩቲዩብ ንብሎ ማለት እዩ። እዚ ዲጂታል ማርኬቲንግ ድማ ሓደሽቲ ብዙሓት ሰራሕቲ ምፅኡ፣ ናይ ቴክኖሎጂ መሳርሒታት ድማ ብውሑድ ገንዘብ ከም ዝግዝኡን ብዙሓት ሰባት ድማ ዓበይቲ መሳርሒታት ከም ዝዓጥቁን ገይሩ ማለት እዩ። ስለዚ ብዙሕ ሰራሕቲ ወይ ድማ ኮንተንት ክሪኤተርስ መፂኦም፣ ብዝሒ ዓይነት ፍርያት መፂኡ፣ ብዙሓት ደረፍቲ መፂኦም፣ ደርፊ ንክተውፅእ ወይ ድማ ዓቕምኻ ናብ ህዝቢ ክተብፅኦ ድማ እቲ ዝቐለለ ዓይነት መንገዲ ተፈጢሩ ማለት እዩ። ስለዚ እቶም ዓበይቲ ደረፍትን እቶም ንኣሽቱ ደረፍትን ድማ ኣብቲ ሜድያ ወይ ኣብቲ ፕላትፎርም ተሓዋዊሶም ማለት እዩ። ስለዚ ሓደ ደራፋይ ኣብዚ እዋን እዚ ድማ እንድሕር ደኣ ብራንድድ ክኾን ደልዩ ወይ ድማ ኣድቨርታይዝድ ወይ ክወዓዋዕ እንድሕር ደኣ ኮይኑ፣ ልዕሊ ኦድዮ ድማ ቪድዮ ዘድልየሉ እዋን መፅዩ። ብኡ እዩ ድማ እቲ ኦድዮ ቪዥዋል ኢንዱስትሪ ዝበሃል ዝነበረ ናብ ቪዥዋል ኦድዮ ኢንዱስትሪ ዝበሃል ተቐይሩ ማለት እዩ። እዚ ዓይነት ሓድሽ ኣካይዳ ድማ ሃይ ባጀት ሚውዚክ ቪድዮስ ከም ዝፈሪ እዩ ገይሩ ማለት እዩ። ስለዚ ኣብዚ ዓይነት ኣካይዳ ድማ ከም ዕዉታት ከም ቀረባ ኣብነት ክንጠቕሶም ንኽእል ድማ እቲ ናይ ኮርያ ዝበሃል ሙዚቃዊ ቪድዮ ክሊፓት ወይ ድማ K-ፖፕ ኢንዱስትሪ እዩ ማለት እዩ። ኣብ 2012 ድማ ሓንቲ ደርፊ ነዚ ኩሉ ኣካይዳ ኣብነት ክትከውን ትኽእል ወፂኣ ማለት እዩ። እሳ ድማ ናይ ኮርያዊ ድምፃዊ ሳይ ዝበሃል ጋንናም ስታይል ትብል ደርፊ እያ ማለት እዩ። እዛ ደርፊ ኣብ 2012 እቲ ናታ ስትሪምስ ኣብ ውሽጢ 3 ዓመት 5 ቢልዮን ቪውስ ወይ ድማ ስትሪምስ ከም ትረክብ ኮይና ማለት እዩ። ስለዚ ነቲ ናይ ዩቲዩብ ኣልጎሪዝም እውን ከም ትቕይሮ እያ ገይራ። ዩቲዩብ ልዕሊ 2 ቢልዮን ቪውስ ሪከርድ ኣይነበሮን ማለት እዩ። ወይ ድማ እቲ ኣልጎሪዝም ናይ ዩቲዩብ ክሳብ 2 ቢልዮን እዩ ጠጠው ድብል ነይሩ። ስለዚ ነቲ ናይ ቴክኖሎጂ ስኬል እውን እቲ ሚውዚክ ቪድዮ ቀይርዎ እዩ ክንብል ንደፍር ማለት እዩ። ኮሪያን ፖፕ ወይ K-ፖፕ ዝበሃል ኢንዱስትሪ ነቶም ናቱ ደረፍቲ ብራንድድ ዝገብሮም ቀንዲ ሓይሉ ኪኖ ኦድዮ ድማ ቪድዮ እዩ ማለት እዩ። ኣብ ሓንቲ ናይ ኮሪያን ሚውዚክ ቪድዮ ካብ 8 ክሳብ 24፣ 25 ዝበፅሑ ሰት ኣፕስ ኣለዉ። ሓንቲ ሰቲንግ ሓሊፍ ወይ ሓንቲ ሰት ኣፕ፣ ፐርፎርማንስ ሰት ኣፕ ሓሊፋትካ ድሕሪ 24 ካልእ ሰት ኣፕ እያ ትመፀካ። መሊሱ ሓንጎልካ እውን ከም ሓድሽ እዩ ዝቕበላ ማለት እዩ። ካልእ እቶም ካራክተር ድማ ሪፋይንድ እዮም። ዲጂታል ሜክኣፕ ኣሎ፣ እቲ ላይቲንግ ኣዝዩ ሶፍት ላይቲንግ እዮም ዝጥቀሙ። ስለዚ እቲ ናቶም ስኪን ኣዝዩ ለማፅን ካብ ሰብ ወፃኢ ናብ ባምቡላ ዝቐረቡ ኮይኖም ወይ ድማ ናብቲ ኢማጂነሪ ዓይነት ሰባት ክንቀርጾም ንኽእል ኣብ ርእስና ኮይኖም እዮም ዝመጹና ማለት እዩ። ዳርጋ ናብ ፐርፌክሽን ዝኸደ ዓይነት መልክዕ ዘለዎምን ድምጺ ዘለዎምን ኮይኖም እዮም ዝስምዑና ማለት እዩ። ስለዚ ነዚ ክኾኑ ኦፍኮርስ ከምቲ ኣቐዲሙ ዝተጠቕሰ ብዙሕ ዓይነት መስርሕ ይሓልፉ እዮም፣ ግን ገጾም ከም ብሓድሽ ሪፋይንድ ይኸውን እዩ። ኢች ኤንድ ኤቭሪ ሾት ማለት እዩ። ዘዝመጸ ሾት ከም ብሓድሽ ይምስራሕ እዩ። ካብኡ ወሲኽና ድማ እቲ ኤክስትሪምሊ ሃይ ፐርፎርማንስ ወይ ድማ ኮሪዮግራፊ፣ ኣብ ናይ ኮርያ ሚውዚክ ቪድዮ ዝርከብ ኮሪዮግራፍ ኣዝዩ መሳጥን ኣዝዩ ዩኒቨርሳል፣ ካብኦም ሓሊፉ እውን ኣብ ዝኾነ ዓለም ወላ ሊሪክስ ከይሰምዑ እቲ ናቶም ሳዕስዒት ከም ዝደግምዎን ነቲ ናቶም ካራክተር ከም ዝላበስዎን ድማ ይኾኑ ማለት እዩ። ጓይላ ብኮርያ። ስለዚ ኮርያውያን ኣብዛ ሓድሽ መንገዲ ወይ ኣብዛ ሓድሽ ኤራ ዝተጠቀሙሉ ዓይነት መንገዲ ብገጅፍ ኢንቨስትመንት ብዙሕ ቪው ከም ዝረኽቡ ገይሮም ማለት እዩ። ቪው ምስ በዝሐ ድማ ናይ ኣድ ፕሌስመንት ወይ ድማ እቲ ናይ መወዓውዒ ትካል ኣብኦም ኣድቨርታይዝ ከም ዝገብር ኮይኑ፣ እዚ ድማ ናብ ላዕሊ ባጀት ከም ዝፈሶ እቲ ስራሕ ኮይኑ ወይ ወጻኢታት ናይቲ ስራሕ ከም ዝገጅፍ ኮይኑ፣ ወጻኢታት ናይቲ ስራሕ ድማ ምስ ገጀፈ ኣዝዮም ኣብ ርእሲ ሰብ ክተርፉ ዝኽእሉ ንነዊሕ ክቕጽሉ ዝኽእሉን ካራክተራት ወይ ብራንድድ ካራክተራት ተፈጢሮም። እዞም ብራንድድ ካራክተራት ድማ ፋንስ ኢንጌጅ ይገብሩ። እዞም ፋንስ ድማ ተመሊሶም ቪው ኮይኖም ይመጹኻ ማለት እዩ። ስለዚ እቲ ሳይክል ከምዚ እንዳበለ እንዳዞረ እቲ ፈጢርካዮ ዘለኻ ሰርክል ወይ ድማ ዓንኬል ድማ እንዳገጀፈን ካብ ውሽጢ ኮርያ ሓሊፉ ናብ ዓለም ሙሉእ እንዳስፋሕፈሐን እንዳገጀፈን ከይዱ ማለት እዩ። ተወሳኺ ቴክኒካል መዳይ ኣብ ውሽጢ ኮርያ ሚውዚክ ቪድዮ ደጸብቖም ድማ ከም ምንቅስቓስ ናይ ካሜራን ሜንቴኒንግ ዘ ኮምፖዚሽን ወይ ድማ እቲ ፍሬሚንግ ኮምፖዚሽን ሕልው እንከሎ እታ ካሜራ ትንቀሳቐስ፣ ማች ካቲንግ፣ ኣብ ኤዲቲንግ ዝርከብ ማች ካቲንግ ካብ ሓደ ስእሊ ናብ ካልእ ስእሊ ከይተረድአካ ከም ትነጥር ይገብሩኻ። ተወሳኺ ኮምፕሌክስ ሲንስ፣ ንኣብነት እዛ ጓል ንርኣያ ኣብ ልዕሊ ዓለም እያ ኮፍ ኢላ ዘላ ብዘእምን መንገዲ ማለት እዩ። ስለዚ ክትሪኣ ከለኻ ናይ ብሓቂ ባህታን ናይ ብሓቂ ኣብ ናይ ፋንታዚ ዓለም ወይ ድማ ኣብ ሓደ ዘጋየጸ ዓለም ተእትወካ ኣላ ማለት እዩ። ተወሳኺ ካልእ ድማ ከምቲ ኣቐዲምና ዝጠቐስናዮ ጽባቐ ናይቶም ካራክተራትን ከምኡውን ላይቲንግ ደፕስ፣ እቲ ዕምቆት ናይቲ ብርሃን ማለት እዩ። ኣብ ድሕሪት ዘሎ ብርሃን፣ ኣብ ቅድሚት ዘሎ፣ ኣብ ማእከል ዘሎ፣ ከምኡውን ተንቀሳቓሲ ብርሃናት፣ ዝውልዑ ዝጠፍኡን ብርሃናት ንዓይንኻ ካብቲ ስክሪን ከይፈለኻ ነዊሕ ከም ትጸንሕ ዝገብሩ ዓይነት ሰትኣፕስ፣ ከምኡውን ከምቲ ኣቐዲምና ዝጠቐስናዮ ኣዝዩ ብዝሒ ሰትኣፕስ፣ ከባቢ 24፣ 25 እሞ ድማ ኣብ ሓንቲ ደርፊ ኣዝዩ ኣዝዩ ከቢድ እዩ። ምኽንያቱ ኣብ ሓንቲ ደርፊስ 25 ሰትኣፕ ክትስእል ዝሓተካ ሃልክን ወፍርን ቀሊል ኣይኮነን። ስለዚ እዚ ድማ ነቲ ሚውዚክ ቪድዮ ናቶም ኣዝዩ ብደረጃ ዓለም ከም ዝፍቶን ዝበዝሐ ዓይነት ቪውስ ከም ዘምጽእን ገይሩ ማለት እዩ። ስለዚ በዚ ኣቐዲምና ዝጠቐስናዮ ነጥብታትን ዘይጠቐስናዮ እውን ብዙሕ ኣሎ። ምኽንያቱ ቴክኒካሊ ዲቴይል እንድሕር ደኣ ኣቲናስ ከሰልቹ ይኽእል ኢልና ዝገደፍናዮ ዓይነት ኣሰራርሓ ኣብ ሚውዚክ ቪድዮ ሶም ዝጥቀሙሉ ኣሎ። ብኣጠቓላሊ ማለት እዩ ነቲ ዓይነት ኣሰራርሓ ወይ ነቲ ዝመጽእ ሓድሽ ዓይነት ኣሰራርሓ ወይ ነቲ ናይ ዲጂታል ማርኬቲንግ ናይ ብሓቂ ተዓዊቶምሉ እዮም ኢልና ከም ኣብነት ክንወስዶም ንኽእል ኢና ንኮርያውያን ማለት እዩ። ስለዚ ኣብ ዓድና እውን ናይ ብሓቂ እቲ ጎልደን ኤጅ ወይ ጎልደን ኤራ ዝበሃል ዝነበረ ካብ 2015 ክሳብ 2017፣ 18 ዝፈሪ ዝነበረ ሙዚቃዊ ቪድዮ ክሊፓት ብመጠኑ በዚ ዝበልናዮ ዓይነት ስቴጅ ዝሓልፍ እዩ ነይሩ። ምኽንያቱ እቶም ሽዑ ዝነበሩና ስታርስ ናይ ብሓቂ እቲ ናቶም ቪውስ እንዳወሰኸን ኢንጌጅመንት ምስቲ ዝነበሮም ፋንስ እንዳወሰኸን ዝኸዱ ዝነበሩ ኤርትራውያን እውን ነይሮም እዮም። ከም በዓል ናሆም መስተ፣ ነፍሰሄር ዮናታን፣ ታደሰ ዱላ፣ ከምኡውን ሚለን ሃይሉ ብፐርፎርማንስ ይኹን ብስታይል ይኹን ብቀራርባ ብዝነበሮም ዓይነት ደርፊ ናይ ብሓቂ ዝምስጡኻን ብሳዕስዒቶም ይኹን ብምንቅስቓሳቶም ፋንስ ኢንጌጅ ክገብሩ ዝኽእሉ ወይ ድማ ተዓዘብትን ደገፍትን ከጥርዩ ዝኽእሉ ዓይነት ደረፍቲ እዮም ተሰሪሖም ማለት እዩ ኣብቲ እዋን እቲ። ስለዚ ኮርያ ከም ኣብነት ወሲድና ነዚ ዝፈሪ ዘሎ ሙዚቃዊ ክሊፓት ናይ ሃገርና እውን ከመይ ዓይነት ቅርጺ ክነትሕዞ ኣለና ኣብ ቀጻሊ እንዳተዛረብናሉን ኣስፊሕና ርእይቶታት እንዳኣከብናን ክንከይድ ኢና። ስለዚ ናይ ሎሚ መዓልቲ መደብና ግን ብዛዕባ ምዕባለ ሙዚቃዊ ቪድዮ ክሊፓት ካብ 90ታት ኣትሒዝና ብደረጃ ዓለም ኢና ርኢና ዘለና። ናይ ሎማዓንቲ መደብና ኣብዚ ዛዚምና ኣለና። ኣብ ዝመጽእ ብፍልይ ዝበለ ናይ ኣውደ ኣመት መደብ ኢና ሒዝናልኩም ክንመጽእ። ሰናይ ቅነ።